ዕዙዝ ሰላምታና ተቐበሉ። ፈነወና ምክትታል ትርከቡ ዝኸርኩም ተዓዘብትና ከመይ ትውዕሉ? ንሎሚ ረቡዕ 21 ግንቦት ፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ኣዲብ ዓብዴን። ምክትታልኩም ብኽብሪ እናዓደምኩ ፈለማ ኣርእስተ ዜና። መራሕቲ ቻይና፣ ባሕሬንን ቫቲካንን ናይ ዮሃና መልእኽቲ ሰዲዶም። ኣብ ጋሽ ባርካ ብምኽንያት በዓል ናጽነት ዝተፈላለየ መሰናድኦታት ይካየድ ኣሎ። ኣብ ዞባ ደቡብ ዝተሰርሐ ጽርግያታት ማሕበረ ቁጠባዊ መነባብሮ ህዝቢ ኣብ ምምሕያሽ ልዑል ተራ ይጻወት ኣሎ። ኣብ ዜናታት ወጻኢ፣ ኣሜሪካ መስርሕ ህንጸት ናይቲ ኣብ ህዋ ዝድኮን ሓድሽ ስርዓተ ምክልኻል ሚሳይል ብወግዒ ከም ዘበገሰት ተቓሊሑ። ብሪጣንያ ምስ እስራኤል ከተካይዶ ዝጸንሐት ዝርርብ ነጻ ንግዲ ከም ዘወንዘፈቶ ሓቢራ። መንግስቲ ቬኔዙዌላ ካብን ናብን ሃገሩን ኮሎምቢያን ዝካየድ በረራታት ደው ከም ዘበሎ ኣፍሊጡ። ዝርዝር ዜና። መራሕቲ ህዝባዊት ሪፓብሊክ ቻይና፣ ንግስነት ባሕሬንን ቫቲካንን ብምኽንያት መበል 34 ዓመት ጽምብል ናጽነት ናብ ህዝብን መንግስትን ኤርትራ ናይ ዮሃና መልእኽቲ ሰዲዶም። ፕረዚደንት ህዝባዊት ሪፓብሊክ ቻይና ሺ ጂንፒንግ፣ ንጉስ ባሕሬን ሓምድ ቢን ዒሳ ኣል ኸሊፋ፣ ከምኡውን ጳጳስ ቫቲካን ብፁዕ ወቅዱስ ሊዮ መበል 14 ኣብ ዝሰደድዎ መልእኽቲ፣ ንፕረዚደንት ኢሳያስ ኣፈወርቂ ምሉእ ጥዕና፣ ንኤርትራን ህዝባን ድማ ሰላምን ምዕባለን ተመንዮም። እቶም መራሕቲ ስዒቦም፣ ዝምድና ሃገራቶም ምስ ኤርትራ ናብ ሓድሽ ናይ ምዕባለ መድረኽ ክብ ንምባል ከም ዝሰርሑ ኣረጋጊጾም። ፕረዚደንት ህዝባዊት ሪፓብሊክ ቻይና ሺ ጂንፒንግ ብተወሳኺ፣ ህዝቢ ኤርትራ ብመሪሕነት ፕረዚደንት ኢሳያስ ኣፈወርቂ ኣብ ዝሓለፈ 10 ዓመታት ኣብ ናጻ ናይ ልምዓት መስመሩ ጸኒዑ ንዘመዝገቦ ማሕበረ ቁጠባዊ ገስጋስ ብምጥቃስ፣ ቻይና ምስ ኤርትራ ማዕቢላቶ ዘላ ውጽኢታዊ ግብራዊ ምትሕብባር፣ ምውህሃድን ምትሕግጋዝን ኣብ መጻኢ ብዝበለጸ ከም እትደፍኣሉ ኣረጋጊጹ። ኣብ ዞባ ጋሽ ባርካ ከም መቐጸልታ ናይቲ መስመርና ድርዕና ብዝብል ቴማ ዝቐርብ ዘሎ ትምህርታዊ፣ ስፖርታውን ባህላውን መደባት ኣብ ከተማ ባረንቱ መደብ ላዛ ቆልዑን ቅድድም ኣፍራስን ብ19ን 20ን ግንቦት ተኻይዱ። ንፈለማ ግዜ ብቀንዲ ጎደናታት ከተማ ባረንቱ ብዝተኻየደ መደብ ላዛ ቆልዑ ካብ ሸውዓተ ናይ መባእታ ኣብያተ ትምህርትን ሰለስተ ናይ ቅድመ ትምህርቲ ትካላትን ዝተዋጽኡ ህጻናት ክሳተፉ እንከለዉ፣ ንርዝነትን ትርጉምን ናጽነት ዝገልጽ ትሕዝቶታት ከም ዘቐረበ ወኪል ኤሪና ሓቢሩ። እዚ ከምዚ ኢሉ እንከሎ፣ ነቲ በዓል ንምድማቕ ብፈደረሽን ቅድድም ኣግማል ዞባ ጋሽ ባርካ ዝተወደበ፣ ካብ ንኡስ ዞባታት ተሰነይ፣ ድገን ከርክበትን ዝተዋጽኡ ዝተሳተፉ ቅድድም ኣፍራስ ኣብ ከተማ ባረንቱ ተኻይዱ። ፕረዚደንት ፈደረሽን ቅድድም ኣግማል ዞባ ጋሽ ባርካ ኣቶ መሓመድ ዑስማን ሸላል ኣብ ዝሃቦ ሓበሬታ፣ እቲ ንድምቀት ጽምብል ናጽነት ዝተወደበ ቅድድም ኣፍራስ ኣብ መጻኢ ክድፋኣሉ ምዃኑ ብምጥቃስ፣ ተራን ኣበርክቶን መሻርኽቲ ኣካላት ክዓቢ ተሓሳሲቡ። ኣብ መወዳእታ ንዕዉታት ገንዘባዊ ሽልማትን ወረቐት ምስክርን ተዓዲሉ። ብምትሕብባር መንግስቲ፣ ህዝብን ሓይልታት ምክልኻልን ኣብ ዝሓለፈ ናይ ናጽነት ዓመታት ኣብ ዞባ ደቡብ ዝተሰርሐ ልዕሊ 100 ጽርግያታት ኣብ ማሕበረ ቁጠባዊ ህይወት ህዝቢ መስተርሆ ፈጢሩ ኣሎ። ወኪል ኤሪና ዘርኣይ ብርሃነ ዘዳለዎ ጸብጻብ ስዒቡ ክቐርብ እዩ። ኣብ ዞባ ደቡብ ኣብ ዝሓለፈ 34 ዓመታት ናጽነት ብምትሕብባር መንግስቲ፣ ህዝብን ሓይልታት ምክልኻልን ዝተሰርሐ ዝተፈላለየ ደረጃታት ዘለዎ ጽርግያታት ማሕበረ ቁጠባዊ መነባብሮ ህዝቢ ኣብ ምምሕያሽ ልዑል ተራ ይጻወት ከም ዘሎ ተገሊጹ። ኣብ ምምሕዳር ዞባ ደቡብ ሓላፊ ጨንፈር ካልኣይ ደረጃ ጽርግያታት ኣቶ ኣፈወርቂ ርእሶም ንኤረና ኣብ ዝሃቦ ሓበሬታ፣ ብዞባ ደረጃ 1631 ኪሎ ሜተር ዝንውሓቱ ናብ ንኡሳን ዞባታትን ዓድታትን ዘእቱ 105 መስመራት ከም ተሰርሐ ኣብሪሁ። ብመሰረት እቲ ሓበሬታ፣ ካብቲ ዝተሰርሐ ጽርግያታት 234 ኪሎ ሜተራት መስመራት ኢግላ ደምሒና፣ እንዳ ገርግስ ኣዶጎልቦ፣ ሰንዓፈ መኾን ሓድሽን ስትራቴጂካውን ክኸውን እንከሎ፣ 230 ኪሎ ሜተር ድማ ንዓዲ ሃሎ ደቀምሓረ፣ ድግሳ ሓላይ፣ እምኒ ሓይሊ ዓዲ ብሓይላይ፣ እንዳ ገርግስ ማይ ምነን ድባርዋ ዓዲ ፈለስትን ዘተኣሳስር መሰረታዊ ምምሕያሽ ዝተገብረሉን ቢንቶታት ዝተሰርሓሉን እዩ። ኣብ 1013 ዓድታት፣ ሸሞንተ ከተማታትን 10 ሓውሲ ከተማታትን ዝቕመጥ ህዝቢ ዞባ ደቡብ፣ ኩሉ ማሕበራዊ ንጥፈታቱ ንምስልሳል በዚ ጽርግያታት ከም ዝጥቀም፣ በብኸባቢኡ ዝፈሪ ምህርቲ ሕርሻ እውን ብኡ ኣቢሉ ናብ ዕዳጋታት ከም ዝወርድ ዝሓበረ ኣቶ ኣፈወርቂ፣ እቲ ናይ ምስራሕን ምጽጋንን ጠለባት ቀጻሊ ስለ ዝኾነ፣ ከከም ደረጅኡን ቀዳምነታቱን ክምለስ ትጽቢት ከም ዝግበር ኣገንዚቡ። ኣብ መወዳእታ፣ በብግዜኡ ዝስራሕ ጽርግያታት ውሑስን ምቹእን ኣገልግሎት ንኽህብ፣ ህዝቢ ዘድሊ ክንክን ክገብረሉን ክከናኸኖን ተላብዩ። ዞባ ደቡብ፣ ብዘይካተን ኣብ ምብራቓዊ ኣጻድፍን ምዕራባዊ ሸነኽን ዝርከባ ውሑዳት ቁሸታትን ዓድታትን፣ ብተበግሶአንን ከምኡውን ብምትሕብባር መንግስቲ ብዝተኻየደ ንጥፈታት፣ ነናብ ዓደን ዘእቱ ጽርግያ ከም ዘለወን ሰነዳት ምምሕዳር ዞባ ደቡብ የረድኡ። ህዝብን መንግስትን ኤርትራ ንኹሉ ጸገማት እዛ ሃገር ብምቕራፍ፣ መነባብሮ ህዝቢ ንምምሕያሽ ኣብ ሓያል ስራሕ ይርከብ። እቲ ኸልቢ ይነብሕ፣ እቲ ገመል ግና ጉዕዞኡ ይቕጽል ከም ዝበሃል፣ ንኹሉ መሰናኽላት ጼሩ ኣብ ሓያል መኸተ ዝርከብ ህዝቢ ኤርትራ፣ ንዝጀመሮ ጉዕዞ ልምዓት ሃገር ብዓወት ከም ዝዛዝሞ ግሉጽ እዩ። መስመርና ድርዕና፣ ወኪል ኣገልግሎት ዜና ዞባ ደቡብ ዘርኣይ ብርሃነ፣ ካብ መስመር ዓረዛ መንደፈራ። ኣመስግነካ ጋዜጠኛ ዘርኣይ ብርሃነ። ናብ ካልእ ዜና ምስ ንሰግር፣ ውዳበ መንእሰያት ንኡስ ዞባ ባጽዕ ምኽንያት ጽምብል ናጽነት ካብ ኩለን ትካላት መንግስቲ ዝተዋጽኡ መንእሰያት ዝተሳትፎ ስፖርታውን ፍልጠት ጠቀስ ውድድራትን ዘጠቓለለ ቅነ ካብ 16 ክሳብ 20 ጉንበት ወዲቡ። ብ20 ጉንበት ኣብ ዝተገብረ መዛዘሚ ስነ ስርዓት ኣቦ ወንበር ውዳበ መንእሰያት ንኡስ ዞባ ባጽዕ ኢንጂነር መሓመድ ድሪስ ሱሌማን ኣብ ዘቕረቦ ጸብጻብ፣ እቲ ዕላማ መንጎ መንእሰያት ናይ ሌላን ተመክሮ መድረኽ ብምፍጣር ቅንያት ናጽነት ብተሳትፎኦም ዝደምቀሉ ባይታ ንምጥጣሕ ከም ዝኾነ ገሊጹ። ኣብቲ ኣጋጣሚ ክካየድ ኣብ ዝቐነየ ውድድራት ሓፈሻዊ ፍልጠት፣ ስፖርትን ስነ ጽሑፍን ዝተዓወቱ ብጋንታን ውልቅን ክሽለሙ እንከለዉ፣ ነቲ መደብ ንምዕዋት ኣበርክቶ ንዝገበሩ ትካላት ድማ ወረቐት ምስክር ተዓዲሉ። ሓላፊ ፖለቲካን ውዳበን መንእሰይ ሱሌማን ዩሱፍ ኣብ ዝሃቦ ቃል፣ ኣብቲ ንኡስ ዞባ ብርክት ዝበላ ትካላት መንግስቲ ስለ ዘለዋ፣ በዓል ናጽነት መንእሰያት ንምድማቕ ዝሓሸ ዕድል ከም ዘሎ ብምጥቃስ፣ ኣብ ዝመጽእ ዓመት ኩለን ትካላት ዝሳተፍኦ ኣብ ምህዞን ሰንዓን ዝተኮረን መደባት ንምስራዕ ውጥን ከም ዘሎ ኣፍሊጡ። ኣብ ዝተፈላለያ ከተማታት ጀርመን፣ ኢጣልያን ስዑድያን ሕቡራት መንግስታት ኣሜሪካን ዝነብሩ ኤርትራውያን መስመርና ድርዕና ኣብ ዝብል ቴማ መበል 34 ዓመት ናጽነት ብልዑል ድምቀት ጸንቢሎም። መልክዕ ጸብጻብ ንዝተዋሃደ ትሕዝቶ ሚካኤል ሓድጉ ከቕርቦ እዩ። ነበርቲ ጀርመናውያን ከተማታት ኑርንበርግ፣ ሽቱትጋርት፣ ሃይደልበርግ፣ ፍሪድበርግን ሙሽንግላድባኽን ብ17 ግንቦት ኣብ ዝወደብዎ ንቆልዑ፣ መንእስያትን ዓበይትን ዘሳተፈ ምዕሩግ ጽምብላትን ኣብኡ ዝቐረበ መሰናድኦታትን ንውጽኢት ናይቲ ማሕበረ ኮማትን ስድራ ቤታትን ኣብ ሓደስቲ ወለዶታት ዝገብርኦ ዘለዋ ወፍሪ ኣጉሊሑ ዘርኣዮ እዩ። ኣብ ከተማ ኑርንበርግ ፈጻሚ ጉዳያት ኤምባሲ ኤርትራ ኣቶ ዮሃንስ ወልዱ፣ ኣብ ፍራንክፈርት ጠቕላሊ ቆንስል ኣቶ ክብረኣብ ተኸስተ፣ ኣብ ፍሪድበርግ ከኣ ሓላፊ ህዝባውን ኮማውን ጉዳያት ኣቶ ጠዓመ ሃይለ ነቲ ጽምብል ዝምልከት መደረታት ኣስሚዖም። ጽምብል ናጽነት ኣብ ዝተረፋ ከተማታት ጀርመን ክሳብ 31 ግንቦት ክካየድ እዩ። ብኻልእ ወገን ኣብ ኢጣልያ ከተማታት ሮማ፣ ካታንያን ፒዛን ዝነብሩ ዜጋታት ብ18 ግንቦት ንሃገሮም፣ መንነቶም፣ ባህሎምን ባንዴሮምን ንዘለዎም ፍቕርን ኣኽብሮትን ዘንጸባርቕ ጽምብላት ወዲቦም። ኣብ ከተማ ሮማ ኣብ ዝተኻየደ ብዙሓት ዜጋታት ዝተሳትፍዎ መደብ፣ ኣምባሳደር ኤርትራ ኣብ ኢጣልያ ፍስሓጽዮን ጴጥሮስ ተረኺቡ ብዛዕባ ርዝነት 24 ግንቦት ናብኣ ንምብጻሕ ዝተሰግረ መስገደላትን ዝተኸፍለ መስዋእትን ኣመልኪቱ መግለጺ ሂቡ። መበል 34 ዓመት ናጽነት ኤርትራ ኣብ ከተማታት ሚላኖ፣ ቦሎኛ፣ ፍሬንዘ፣ ቶሪኖ፣ ብሬሽያ፣ ባሪ፣ ናፖሊ፣ ፓሌርሞ፣ ፖዶቫን ፓርዶነን 25 ግንቦት፣ ኣብ ፓርማን ቬሮናን ድማ 1 ሰነ ክበዓል እዩ። እዚ ከምዚ ኢሉ እንከሎ፣ ኣብ ሕቡራት መንግስታት ኣሜሪካ ማሕበረ ኮም ኤርትራውያን ተቐማጦ ሃሪስበርግ ፐንስልቬንያ ብ17 ግንቦት ድሙቕ ጽምብል ከም ዘካየደ ካብቲ ቦታ ዝበጽሓና ሓበሬታ ኣፍሊጡ። ብተመሳሳሊ ኣብ ከተማታት ደቡባዊ ስዑድያ ማለት ኣነማስ፣ ኸሚስ ምሽጥን ጀዛንን ዝነብሩ ዜጋታት ብ16፣ 17፣ 18 ግንቦት ምዕሩግ ጽምብላት ኣካይዶም። ኣብቲ ጠቕላሊ ቆንስል ኤርትራ ኣብ ጅዳ ኣቶ ዓብዱራሕማን ዑስማን ዝርከቦም ብርክት ዝበሉ ዜጋታት ዝተሳትፎ ጽምብላት ንብዙሕነትን ሓድነትን ህዝቢ ኤርትራ ዘንጸባርቕ ባህላውን ስነ-ጥበባዊ መሰናድኦታት ቀሪቡ። ብሚኒስትሪ ዜና፣ ሚኒስትሪ ትምህርትን ኣሕተምቲ ሕድርን ተወዲቡ ንልዕሊ ክልተ ወርሒ ዝተዋህበ ስልጠና ስርዓተ ጽሕፈት ትግርኛ ብ20 ጉንበት 2025 ተዛዚሙ። ዕላማ እቲ ስልጠና ወከልቲ ናይ ሰለስቲኤን ትካላት ምስ ክኢላ ሰሜናዊ ቋንቋታት ፕሮፌሰር ተስፋይ ተወልደ ተሓባቢሮም ዘዳለውዎ ቅጥዒ ምእኩል ኣጸሓሕፋ ትግርኛ ብዝምልከት ግብራዊ ኣብነታት ዘሰነዮ መብርሂ ንምሃብ ኮይኑ፣ ኣባላት ዝተፈላለያ ትካላት መንግስትን ብሕታዊ ትካላት ሚድያን ከምኡውን ውልቀ ደረስቲ ዝርከብዎም ብድምር ልዕሊ 40 ሰልጠንቲ ተሳቲፎም። ብዛዕባ እቲ ስልጠና ጽማቕ ጸብጻብ ዘቕረበ ኣብ ሚኒስትሪ ዜና ዋና ዳይሬክተር ክፍሊ ጋዜጣ ኣቶ ሰሎሞን በርሀ፣ ስርዓትን ደረጃን ዝሓለወ ጽሑፍ፣ ሕግን መጎትን ስነ ቋንቋ መሰረት ብዝገበረ ልዝብ ዝምዕብል ምዃኑ ጠቒሱ፣ ብውሕዱ ሰለስቲኤን ትካላት ኣብ ስርዓተ ኣጸሓሕፋ ክሰምራ ዝወሰድኦ ተበግሶ ጽቡቕ ኣንቅዶ ምዃኑ ኣገንዚቡ። ንኣሰልጠንቲ ወኪሉ ቃል ዘስምዐ ሚኒስትሪ ትምህርቲ ሓላፊ ማእከል ትምህርትን ዳህሰስን ተምሃሮ መምህር ደስበለ መሓሪ ብግድኡ፣ ብዕዙዝ ስታፌን ልዑል ተገዳስነትን ምዉቕ ዘተን ዝተሰላሰለ ዕዉት ኣተባባዕን ንመጻኢ ቅኑዕ መንገዲ ዝጸርግን ስልጠና ክብል ንኣገዳስነት ናይ ስልጠና ብምጉላሕ ንተገዳስነት መምህራንን ኣብ እዋን ስልጠና ብተሳተፍቲ ዝቐርብ ዝነበረ ሓሳባትን ንኢዱ። ወኪል ሰልጠንቲ ብሸነኹ፣ ቋንቋታትና ስርዓትን ደረጃን ሓልዩ ክጸሓፍ ናይ ኩልና ባህጊ እዩ። ስርዓት ጽሕፈት ትግርኛ ይኹን ካልኦት ሃገራውያን ቋንቋታትና ንምዕባል ንግዱሳት ስልጠና ምሃብ ከኣ ኪንዮ ኣድላይነቱ መርኣያ ውርዝይናን ንቋንቋና እንህቦ ክብርን እዩ ክብል ኣድናቖቱ ገሊጹ። ኣብ መወዳእታ ሚኒስተር ዜና ኣቶ የማነ ገብረመስቀል ንሰልጠንትን ኣሰልጠንትን ወረቐት ምስክር፣ ብሱታፌን ግዳሰን ሕልፍ ዝበለ ኣበርክቶ ንዝነበሮም ከኣ ህያብ ኣበርኪቱ። ኣብ ስርዓተ ጽሕፈት ቋንቋ ዝረኣዩ ዝውቱራት ጌጋታት ብፍኑውን ብዘይ ዝኾነ ቅጥዕን ሳዕሪሮም ምብራዝ ናይቲ ቋንቋ ንኸየስዕቡ ንዲናሚካዊ ምዕባለ እቲ ቋንቋ ብወግዓዊ መዝነት ዝከታተል ትካል ወይ ኢንስቲትዩት ይቐውም እዩ። ኣብ ሃገርና እውን ብተመሳሳሊ እዚ ኣገባብ እዚ ይስርሓሉ ኣሎ። ዝኸበርኩም ተዓዘብቲ፣ ዝስዕብ ዜናታት ወጻኢ ደጊምና ንምክትታልኩም ብኽብሪ ንዕድም። ዜና ወጻኢ። ፕሬዚደንት ኣሜሪካ ዶናልድ ትራምፕ መስርሕ ህንጸት ናይቲ ጎልደን ዶም ዝብል ስያመ ዝተዋህቦ ኣብ ህዋ ዝድኮን ሓድሽ ስርዓተ ምክልኻል ሚሳይል ትማሊ 20 ጉንበት ብወግዒ ከም ዘበገሰ ተቓሊሑ። ፕሬዚደንት ትራምፕ ነቲ 175 ቢልዮን ዶላር ዝግመት ባጀት ዝሓትት ፕሮጀክት ታሪኻዊ ዝላ ክብል ገሊጽዎ ኣሎ። እቲ ፕሮጀክት ብምክትል ሓላፊ ስርሒታት ህዋ ጀነራል ማይክል ጌትሊን ከም ዝምራሕ ዝሓበረ ፕሬዚደንት ትራምፕ፣ ኣብ ውሽጢ 3 ዓመት ከም ዝዛዘም፣ ከምኡውን ካናዳ ሓዊሱ ንመላእ ኣህጉር ኣሜሪካ ካብ ሓደጋታት ከም ዝከላኸል ኣነጺሩ። እዚ ሓድሽ ስርዓተ መከላኸሊ ሚሳይል ካብ ዝተፈላለየ ሸነኻት ዓለም፣ ዋላ እውን ካብ ጠፈር ንዝውንጨፍ ሚሳይላት ናይ ምዕጋት ዓቕሚ ከም ዝህልዎ እውን ብተወሳኺ ሓቢሩ። ይኹን እምበር፣ እቲ ፕሮጀክት ሓድሽ ውድድር ምምዕባል ኣጽዋር ዘኸትልን ንዓሰርተታት ዓመታት ዝጸንሐ ውዑላት ምቁጽጻር ኣጽዋር ዘዳኽምን ከይከውን ሓያሎ ወገናት የጠንቅቑ ኣለዉ። ብሪጣንያ ትማሊ 20 ጉንበት ምስ እስራኤል ክተካይዶ ዝጸንሐት ዝርርብ ነጻ ንግዲ ከም ዘወንዘፈቶ ሓቢራ። እታ ሃገር ነቲ ስጉምቲ ዝወሰደት፣ እስራኤል ንኣህጉራዊ ጻውዒት ዕሽሽ ምባል ኣብ ወሽመጥ ቃዛ ንተካይዶ ዘላ ወታደራዊ ወፍሪ ብምቅዋም እያ። ንኣምባሳደር እስራኤል ጸዊዓ ተቃውሞኣ ከም ዝገለጸት ዝሓበረት ብሪጣንያ ብተወሳኺ፣ ኣብ ልዕሊ ዘይሕጋውያን ሰፋሮ ምዕራባዊ ገማግም እገዳ ከም ዘጽደቐት ኣፍሊጣ። ሚኒስትሪ ጉዳያት ወጻኢ እስራኤል፣ ብሪጣንያ ንዝወሰደቶ ውሳኔ ብዝምልከት ትማሊ 20 ጉንበት ኣብ ማሕበራዊ መራኸቢታት ኣብ ዝዘርግሖ ጽሑፍ፣ ሃገሩ ብግዳማዊ ጸቕጢ መስመራ ከም ዘይትልውጥ ገሊጹ። መራሕቲ ፈረንሳ፣ ብሪጣንያን ካናዳን ብ19 ጉንበት ኣብ ዘውጽእዎ ሓባራዊ መግለጺ፣ እስራኤል ኣብቲ ወሽመጥ ተካይዶ ዘላ መጥቃዕትታት ደው ምስ ዘይተብል ኣብ ልዕሊኣ ስጉምቲ ከም ዝወስዱ ምጥንቃቖም ዝፍለጥ እዩ። እስራኤል ኣብ ወሽመጥ ቃዛ ተካይዶ ዘላ ወታደራዊ ወፍርን ምዕጋት ሰብኣዊ ረድኤትን ካብ ኣህጉራዊ ማሕበረሰብ ተሪር ተቃውሞ ይገጥሞ ከም ዘሎ እዩ ዝግለጽ። እታ ሃገር ብ18 ጉንበት ኣብ ደቡባውን ሰሜናውን ወሽመጥ ቃዛ ሓድሽ ወፍሪ ኣጋር ሰራዊት ከም ዘበገሰት ብወግዒ ምሕባራ ኣይርሳዕን። መንግስቲ ቬኔዙዌላ ካብን ናብን ሃገሩን ኮሎምቢያን ዝካየድ በረራታት ደው ከም ዘብሎ ኣፍሊጡ። ሚኒስተር ውሽጣዊ ጉዳያት ቬኔዙዌላ ኣብ ዝሃቦ መግለጺ፣ እቲ ስጉምቲ ዝተወስደ ብመዕርፎ ነፈርቲ ኮሎምቢያ ኣቢሎም ነታጒ ናብ ሃገሩ ንምእታው ዝፈተኑ 18 ሰባት ኣብ ትሕቲ ቀይዲ ድሕሪ ምእታዎም ከም ዝኾነ ሓቢሩ። እቲ ናይ በረራ እገዳ ብቕጽበት ዝትግበርን ክሳብ ዝመጽእ 26 ጉንበት ዝጸንዕን ምዃኑ እቲ ሚኒስተር ብተወሳኺ ገሊጹ ኣሎ። እቶም ዕሱባት ኣብ ቬኔዙዌላ ኣብ ዝርከብ ኤምባሲታት፣ መደበራት ፖሊስ፣ ትካላት ጥዕናን ካልኦት ቦታታትን ነታጒ ብምጽዋድ ዝመጽእ ሰንበት 25 ጉንበት ንዝካየድ ምርጫ ባይቶ ንምትዕንቓፍ መደብ ከም ዝነበሮም ዝገለጸ እቲ ሚኒስተር፣ 21 ቬኔዙዌላውያንን 17 ወጻእተኛታትን ኣብ ትሕቲ ቀይዲ ከም ዝኣተዉ ነጺሩ። ይኹን እምበር መንግስቲ ኮሎምቢያ ብዛዕባ ምእሳር ዜጋታቱ ብዝምልከት ካብ መንግስቲ ቬኔዙዌላ ዝኾነ ሓበሬታ ከም ዘይረኸበ ሓቢሩ ኣሎ። ሰራዊት ፊሊፒንስን ኣሜሪካን ትማሊ 20 ጉንበት ኣብ ባሕሪ ደቡብ ቻይና ሓበራዊ ልምምድ ሓይሊ ባሕሪ ኣካይዶም። መራኽቢ ሓይሊ ባሕሪ ክልቲኤን ሃገራት ኣብቲ ናይ ሓይሊ ባሕሪ ልምምድ ንፈለማ እዋን ከም ተሳተፋ እዩ ዝግለጽ ዘሎ። ዕላማ እዚ ዓመታዊ ሓበራዊ ልምምድ ወታደራዊ ዓቕምን ንምድንፋዕን ንምውሃድን ምዃኑ ኣዘዝቲ ሰራዊት ፊሊፒንስ ሓቢሮም። ፊሊፒንስን ኣሜሪካን ነዚ ልምምድ ዘካየዳ ብጉዳይ እጀታ ባሕሪ ደቡባዊ ቻይና ኣብ መንጎ ቻይናን ፊሊፒንስን ዝተፈጥረ ምትፍናን ዓሪጉ ከም ዘሎ ብዝጋወሐሉ ዘሎ ብምዃኑ ነቲ ወጥሪ ከየብእሶ ከም ዘስግእ ምስቲ ዞባ ቅርበት ዘለዎም ተንተንቲ ይገልጹ ኣለዉ። ኣሜሪካ ፊሊፒንስ ንዘሎ ማዓስከራታ ክተስፍሖን ዘመናዊ ኣጽዋር ክትተክልን ተሰማሚዓ ምህላዋ ዝጠቐሱ ጸብጻባት ከም ሳዕቤኑ ጸጥታዊ ወጥሪ ናይቲ ከባቢ ብቐንዱ ከኣ ናይ ባሕሪ ደቡብ ቻይና መሊሱ ክኸርር ከም ዝኽእል ይእምቱ። ኣሜሪካ ኣብቲ ከባቢ ትገብሮ ዘላ ምትእትታው ነቲ ብጉዳይ እጀታ ዝተኸስተ ዘይምቅዳው ካልእ ኣንፈት ከየትሕዞ ቻይና ተቃውሞኣ ክትገልጽ ጸኒሓ እያ። መንግስቲ ብሪጣንያ ትማሊ 20 ጉንበት ኣብ ልዕሊ ሩስያ ልዕሊ 100 ሓደስቲ እገዳታት ከም ዝወሰነ ኣፍሊጡ። እቲ እገዳታት ንጽላታት ምክልኻል፣ ጸዓትን ፋይናንስን ሩስያ ዒላማ ከም ዝገበረ ከም ዝኾነ እዩ ዝግለጽ ዘሎ። ብዘይካዚ እቶት ነዳዲ ሩስያ ንምንካይ ነቲ ኣብ ዓለማዊ ዕዳጋ ንሓደ በርሚል 60 ዶላር ዘሎ ዋጋ ነዳዲ ንምጉዳል እውን ይሰርሕ ከም ዘሎ መንግስቲ ብሪጣንያ ሓቢሩ። እዚ ከምዚ ኢሉ እንከሎ፣ ኤውሮጳዊ ሕብረት ኣብ ተመሳሳሊ መዓልቲ ብልዕሊ ሩስያ መበል 17 ሓድሽ ዙርያ እገዳ ኣጽዲቑ። ሚኒስትራት ምክልኻል እቲ ሕብረት ኣብ ከተማ ብራስለስ ኣብ ዘካየዱ ኣኼባ እዮም ነቲ እገዳ ንምጽዳቕ ኣብ ስምምዕ በጺሖም። እቲ እገዳ ንኣስታት 200 ነዳዲ ዝጸዓና መራኽብ ሩስያ ዒላማ ዝገበረ ከም ዝኾነ ሓላፊት ፖሊሲ ጉዳያት ወጻኢ ኤውሮጳዊ ሕብረት ካጃ ካላስ ኣብ ልዕሊ ሩስያ ተወሳኺ እገዳታት ንምጽዳቕ ይስራሕ ከም ዘሎ ገሊጻ። ኲናት ዩክሬን ናብ ወርሒ ለካቲት 2022 ካብ ዝጅምር ንደሓር፣ ኤውሮጳዊ ሕብረት ንልዕሊ 2300 ሰበ ስልጣንን ትካላትን ሩስያ ዒላማ ዝገበረ 16 ዙርያታት እገዳታት ከም ዘጽደቐ ጸብጻባት ይሕብሩ። ፖላንድን ሓያሎ ኣባል ሃገራት ኪዳን ሰሜን ኣትላንቲክ ኔቶን ምስ ሩስያ ኣብ ዘዳውብ ከባቢታት ሰፊሕ ወታደራዊ ልምምድ ከም ዝጀመራ ተቓሊሑ። ኣብዚ ክሳብ መወዳእታ ወርሒ ጉንበት ዝቕጽል ልምምድ ኣስታት 3000 ሰራዊትን 600 ዘመናዊ ኣጽዋርን ይሳተፉ ኣለዉ። ኣብቲ ልምምድ ካብ ሊትዌንያ፣ ኣሜሪካ፣ ቼክ ሪፓብሊክ፣ ሩሜንያን ሽወደንን ዝመጹ ወታደራት ይሳተፉ ከም ዘለዉ ሚኒስትሪ ምክልኻል ፖላንድ ኣብ ማሕበራዊ መራኸቢታት ኣብ ዘስፈሮ ጽሑፍ ሓቢሩ። ዕላማ እቲ ልምምድ ወታደራዊ ዓቕሚ ኣባላት ንምምዛን ምዃኑ እኳ ይግለጽ እንተሎ፣ ብቐንዱ ንሩስያ ጸቕጢ ንምፍጣር ከም ዝኾነ ወታደራውያን ክኢላታት ይጠቕሱ። ኔቶ ምብራቕ ኤውሮጳ ዘካየዶ ወታደራዊ ምንቅስቓሳት ብፍላይ ድሕሪ ምውላዕ ኲናት ዩክሬን ከም ዘሐይሎ ናይ ቀረባ ተዓዘብቲ ይጠቕሱ። እቲ ብኣሜሪካ ዝምራሕ ኪዳን ኲናት ዩክሬን ክውላዕን ክብእስን ዝለዓለ ተራ ይጻወት ከም ዘሎ እዩ ዝውቀስ። ዲፕሎማስያዊ ዘይምቅዳው ኢራንን ብሪጣንያን ዝኸፍአ ኣንፈት እናሓዘ ይኸይድ ከም ዘሎ ተገሊጹ። እዚ ዝተገልጸ መንግስቲ ኢራን ነቲ ዘይሕጋዊ ዘይርትዓውን ዝበሎ ምእሳር ዜጋታቱ ንምቅዋም ንብሪጣንያዊ ዲፕሎማሰኛ ጸዊዑ ከም ዘዘራረቦ፣ መንግስቲ ብሪጣንያ ብወገኑ ብንጥፈታት ስለያ ንዝኸሶም ሰለስተ ዜጋታት ኢራን ብዝምልከት ንኣምባሳደር ኢራን ናብ ቤት ጽሕፈት ሚኒስትሪ ጉዳያት ወጻኢ ከም ዝጸውዖ ኣብ ዝቃልሐሉ ዘሎ እዋን እዩ። መንግስቲ ኢራን ምእሳር ናይቶም ኣብ ብሪጣንያ ዝነብሩ ዜጋታቱ ንኣህጉራዊ ሕጊ ዝጥሕስን ፖለቲካዊ ድራኸ ዘለዎን ከም ዝኾነ ብምሕባር ብትሪ ኮኒንዎ ኣሎ። ብዘይካዚ ብሪጣንያ ንዲፕሎማስያዊ ዝምድናታት ዝጎድእ ስጉምታት ካብ ምውሳድ ክትሕየብ ጸዊዑ። እዚ ሓድሽ ምዕባለታት ነቲ ኣብ መንጎ ኢራንን ብሪጣንያን ዝጸንሐ ዘይምቅዳው መሊሱ ከም ዘኽርሮ ናይ ቀረባ ተዓዘብቲ ይእምቱ። ዝኸበርኩም ተዓዘብቲ፣ ዜናታት ንምዝዛም ኣርእስታት ዜና ክደግመልኩም። መራሕቲ ቻይና፣ ባሕሬንን ቫቲካንን ናይ ዮሃና መልእኽቲ ሰዲዶም። ኣብ ጋሽ ባርካ ብምኽንያት በዓል ናጽነት ዝተፈላለየ መሰናዶታት ይካየድ ኣሎ። ኣብ ዞባ ደቡብ ዝተሰርሐ ጽርግያታት ማሕበረ ቁጠባዊ መነባብሮ ህዝቢ ኣብ ምምሕያሽ ልዑል ተራ ይጻወት ኣሎ። ኣሜሪካ መስርሕ ህንጸት ናይቲ ኣብ ህዋ ዝድኮን ሓድሽ ስርዓተ ምክልኻል ሚሳይል ብወግዒ ከም ዘበገሰት ተቓሊሑ። ብሪጣንያ ምስ እስራኤል ከተካይዶ ዝጸንሐት ዝርርብ ነጻ ንግዲ ከም ዘወንዘፈቶ ሓቢራ። መንግስቲ ቬኔዙዌላ ካብን ናብን ሃገሩን ኮሎምቢያን ዝካየድ በረራታት ደው ከም ዘብሎ ኣፍሊጡ። ባርከ ዝኸበርኩም ተዓዘብቲ፣ ነዚ ሰዓት ዝተዳለዉ ዜናታት ኣብዚ ተዛዚሙ ኣሎ። ስለ ምክትታልኩም ነመስግን። ምስ ተረፍ መደባትና ንሓድገኩም ብወገንና ብሩኽ መዓልቲ።